ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎም ዜናታት ቆላሕታ ናይ ዓለም፣ ሚድያ ናይ ዓለም ስሒቦም ዘለዉ ኣርእስታት ክንርኢ ክንፍትን ኢና። መቸም ናይ ሓይልኻ ምርኣይ፣ ወታደራዊ ዓቕምኻ ምርኣይ፣ ምፍርራህ፣ ዝተፈላለየ ቴክኖሎጂታት ምንጽብራቕ ኣብዚ እዋን እዚ ከም ልሙድ ተርእዮ እናኾነ ዝመጽእ ዘሎ እዩ። ናይ ኣሜሪካ ቶፕ ዲፕሎማት ኣንቶኒ ብሊንከን ናብ እስራኤል ኣትዩ ከም ዘሎ፣ እሱ ድማ መበል 11 ግዜኡ ንእስራኤል ንምልማን ጥራይ እዩ። በጃኹም ዶ ስምዑና ኢልካ ምልማን እዩ እምበር ክገብርዎ ዝኽእሉ ጸቕጢ ከም ዘየለ ዘንጸባርቕ ኩነታት ኢና ንርኢ ዘለና። ስለዚ እንታይ እዩ እቲ ዕላማ ናቱ፣ ናበይ እዩ፣ ንመን እዩ ከህድእ ዝፍትን ዘሎ ሕጂ ክንርኢ ኢና። ኢራን ምስ ራሽያ ሓደ ኣገዳሲ ወታደራዊ ልምምድ ክትገብር ጀሚራ ኣላ። እዚ ድማ ምስ እስራኤል መጥቃዕቲ ክትገብሮ ትፍትን ዘላ እንታይ ምትእስሳር ክህልዎ ይኽእል ክንርኢ ኢና። ናይ ኣሜሪካ ዝወፀ ዶኩመንት ናይ እስራኤል መጥቃዕቲ ዘንፀባርቕ ኣብ መንጎ እስራኤልን ኣሜሪካን ልዕሊ ኩሉ ድማ ስለያዊ ድሕነት ናይ ኣሜሪካ ኣብ ሓደጋ ዘውደቐን ኣዘራራቢ ኣርእስትን ኮይኑ ኣሎ። ንሱ እውን ብሰፊሑ እንታይ እዩ እቲ ዕላማ ዝገልፅ እውን ክንርኢ ኢና። ኣሜሪካ ካብዚ ጉዳይ እዚ እንታይ ገይማ ዘላ ክንርኢ ኢና። ስለዚ ምስቲ ኩሉ ዘሎ ናይ ዞባ ኩነታት ምስ ናይ ዓለም ኩነታት ኣተሓሒዝና ክንሪኦ ኢና። ላይክ ግበሩ፣ ሰፖርት ግበሩ፣ ክሳብ መወዳእታ ምሳና ፅንሑ እናበልና መጀመርያ በዚ ናይ ብሊንከን ክንጅምር፣ ኣገዳሲ ስቶሪ እውን ስለ ዝኾነ። East aimed at reviving Gaza ceasefire talks. He's expected to discuss an end to the war in Gaza, aid and post-war planning with leaders from Israel, Jordan, and Qatar. And Blinken's trip comes just days after the Israeli military killed Hamas's leader Yahya Sinwar. The US says Sinwar's death presents an opportunity. እንታይ ኢና ንርኢ ዘለና? ኣሜሪካ ሕጂ እውን ነቲ ኦክቶበር 7 ዲዛይን ኣርኪቴክት ናቱ ዝነበረ ወይ እውን ሃንዳሲ ዝነበረ ያሕያ ሲንዋር ዝበሃል ናይ ሓማስ መራሒ ስለ ዝቐተልኩሞ፣ ሕጂ ኸ እንታይ ኮን ትብሉ ትኾኑ? ናብ ሰላም ክትምለሱ ትኽእሉ ዶ ኢሎም ንእስራኤል ንኽልምኑ እዮም ዝግበር ዘሎ እዚ ጉዕዞ እዚ። ኦፍኮርስ ብቐሊሉ ክግበር ከም ዘይክእል ርዱእ እዩ። እቲ ጉዕዞ ንባዕሉ ዘድሊ ዘሎ፣ ንኽመፅእ ትግደድ ዘሎ ኮን ድኾን ፀቕጢ ይፈጥር ኸውን ተባሂሉ እዩ እምበር ብቴሌፎን ክረዳድኡ ምኻሉ ነይሮም ንምርድዳእ ኣንፈት ነይሩ ተዝኸውን። ብሓፈሻ ግን ኣሜሪካ እዚ 10 ግዜ ናብ እስራኤልን ኣብ ማእከላይ ምብራቕን ትመላለሱ ዘላ ንኻልኦት ሓይልታት ሓደ ነገር እዩ ንፁር ዝኾነሎም ዘሎ። ብክልተ ነገር እዮም ዘንብብዎ። እቲ ሓደ ኣሜሪካ ንእስራኤል ከተስምዓ ዓቕሚ ከም ዘይብላ ክኸውን ከሎ፣ እቲ ካልኣይ ድማ ግዜ ምሽማት ምዃኑ እውን ይንገር። ብፍላይ ኣብቲ መጀመርያ ኲናት ዝጀመረሉ ታክቲክ ግዜ ንምሽማት፣ ዲፕሎማስያዊ መፍትሒ ንኸይረክብ እስራኤል ጽቡቕ ጌራ ንኽትሃርም ኣሜሪካ ነቲ ጉዳይ ክትፈትሖ ትጓየ ከም ዘላ ንከተምስል እዩ ነይሩ እቲ ኩነታት። ግዜ እናነውሐ ምስ ከደ ኣብዚ እዋን እዚ ግን ንዝና ናይ ኣሜሪካ፣ ተቐባልነት ናይ ኣሜሪካ፣ ዲፕሎማሲ ናይ ኣሜሪካ መሬት ከም ዝዘብጥ ስለ ዝገበርዎ፣ ምኽንያቱ እስራኤል ኣብዚ እዋን እዚ ትኽተሎ ዘላ ጭፍጫፍ ኣብ ሕዝብላ፣ ኣብ ሓማስ ይኹን፣ ኖ፣ ኣብ ሊባኖስ ይኹን፣ ኣብ ጋዛ ይኹን፣ ናይ ብሓቂ ዝኾነ ይኹን ኣካል ንእስራኤል ክሽፍነላ ኣብ ዘይክእል ደረጃ እዩ በፂሑ ዘሎ። ንእስራኤል ክሽፍነላ ምፍታን ኢሚድየትሊ እቲ ሰብ ኣብ ልዕሌኻ ካልእ መደምደምታ ከም ዝወስድ እዩ ዝገብሮ። ኣብዚ እዋን እዚ ንእስራኤል ትገብሮ ዘላ ኣብ ልዕሊ ህዝቢ ጋዛ ንዑ ክሽፍነልካ ዝፍትን ሰብ ክትርኢ ከለኻ ነቲ ሰብ ቀው ኢልካ ኢኻ ትጥምቶ፣ ድሕሪኡ ሕሳብካ ኢኻ ትገብር። ምኽንያቱ እቲ መጀመርያ ኲናት ስለ ዝኾነ እስራኤል ነብሳ ክትከላኸል ገለ መለ ክትብል ትኽእል ነርካ። ኣብዚ ሕጂ በፂሕዎ ዘሎ ደረጃ ግን እቲ ኤክስኪውዝስ ንሳ ትጥቀመሉ ዘላ ብፍፁም ተቐባልነት ከም ዘይብሉ እቲ ህዝቢ ዓለም ድማ ብጀካ እቲ ኣዝዩ ፅልኢ ናይ ኣስላም ዘለዎ፣ ፅልኢ ናይ ፍልስጤማውያን ዘለዎ ገለ መለ ሰብ ኮይኑ ንእስራኤል ዘጣቅዕ ዘሎ ዘይኮይኑ ዝበዝሐ ሰብ ሃሙ እናጥፈ እዩ ከይዱ። ግን ንእስራኤል ምሕጋዝ ኢንዳይሬክትሊ ኮይኑ ሕጂ ወይ ብጣዕሚ ይጋገዩ እዮም ዘለዉ፣ ሕማቕ እዮም ዝገብሩ ዘለዉ፣ ግን ሃብዎም ካብ ድሕሪ መጋረጃ። ከመይ ኮይና ዘላ ሕጂ እዛ ብወግዒ እስራኤል ጽቡቕ ኣላ ትገብር፣ እቲ ኣነ መግለጺ የብለይን ንዑ። ዋላ እቶም ብጀካ እቶም ኣፈኛታት ናይቲ መንግስቲ ኣሜሪካ ኩላቶም ነታ ጉዳይ እቲኣ ከውፅዋ ኣይደልዩን እዮም። ምኽንያቱ ከምኡ ምባልካ እንታይ ዓይነት ሰብ ምዃንካ ንዓኻ እዩ ዝገልጽ። እስራኤል እንታይ ዓይነት ሰባት ምዃኖም ኣይኮነን ዝገልጽ፣ ንስኻ እንታይ ዓይነት ሰብ ምዃንካ ስለ ዝገልጽ ኣብ መብዛሕትኦም ካብታ ጉዳይ እቲኣ ክሃድሙ ኢና ንርኢ ዘለና። እስከ ንቐጽል፣ እንታይ ከምጽእ ኮን ይኸውን? ዝያዳ ኢራን ነተን ሃገራት ዓረብ ኣብቲ ዙርያ እቲ ዘለዋ እውን ልዑል ጸቕጢ ገይራትለን ስለ ዘላ ናይ ብሊንከን መገሻ እውን ምስኡ ዝተኣሳሰር እዩ ዝበሃል። ምኽንያቱ እቲ ኢራን ትገብሮ ዘላ፣ ኢራን ሂባቶ ዘላ መጠንቀቕታ ዝኾነ ይኹን እስራኤል ክትገብሮ ትኽእል መጥቃዕቲ ክሊ ኣየር ናትክን ተተጠቂማ፣ ዝኾነ ኤር ቤዝ ናትክን ተተጠቂማ እቲ ግብረ መልሲ ናባኽን ክመጽእ ዝኽእል ኣዝዩ ብርቱዕ ክኸውን ስለ ዝበለተን፣ እተን ሃገራት ዓረብ ድማ ናብ ኣሜሪካ ብተሪር ይዛረባ ስለ ዘለዋ፣ ምኽንያቱ ኢራን እንታይ ክትገብር ከም ትኽእል ብፅንፅዋይ ዘይኮነስ ብተግባር ሪኦም ኣለዉ። ኢራን ኣይኮነን ነቲ ናቶም ሃጓፍ ዘለዎ ምክልኻል፣ ነቲ ዝበለፀ ናይ ዓለምና ምክልኻል ኣለዎ ዝተባህለ ኤር ቤዝስ ናይ እስራኤል ክሃርም ዝኽእል ሚሳይላት ስለ ዘለዋ ንሃገራት ዓረብ እዚ ኖጎ እዩ። እዚ ዓቢ ዓቢ ሓደጋ እዩ መፂዎም ዘሎ። ብፍላይ ድማ እተን GCC ወይ ከዓ ጋልፍ ስቴትስ ዝበሃላ ስዑድያ፣ ኢማራት፣ ቀጠር፣ ባሕሬን ከምኡ እናበልካ ዘለዎ እተን ሃገራት ኣባት ኩዌት እዚኣተን ብዙሕ ነዳዲ ዘለዎ ቤዝ ስለ ዘለዎ እቲ ቦታ ናይ ነዳዲ ናተን ድማ ከም ታርጌት ክኸውን ስለ ዝኽእል ልዑል ስግኣት ፈጢሩለን ኣሎ። ብዛዕባ ዝምልከት ፅንሕ ኢለ ከስምዓኩም እየ። To secure the release of Israeli captives held in Gaza. Mohammed Jamjoom joining us from Jordan's capital, Amman, because the Israeli government has banned Al Jazeera from reporting inside Israel and inside the occupied West Bank. But we just did see the pictures of Secretary of State Blinken arriving now in Israel. Mohammed, tell us what's on the agenda and what we should be looking out for. So, Dareen, So, ኣብዚ እንታይ ትብል ነይራ ሰሚዕኩም ዶ? ገሊኹም ዘይፈለጥኩሞ ክትህልዉ ትኽእሉ ኢኹም። ኣልጀዚራ ዝበሃል ሓደ ኒውስ ቻነል እዩ። ኣብ ብዙሕ ግዜ ኣለዎ ዕላማታት ዘለዎ ኒውስ፣ ከም ካልኦት ኣጀንዳ ዝሰርሕ እዩ። ኩላቶም ከምኡ እንዲዮም፣ BBC ወላ ካልኦት ኩሎም ዘ ሴም እንዲዮም። ግን እዚ ኣልጀዚራ ዝበሃል ኣብዚ ኩናት ናይ እስራኤልን ቃዛን ንእስራኤል ሓደ ካብቶም ዘቃልዕ ዝነበረ ቻነል ኮይኑ ተረኺቡ። ንእስራኤል ጉዳን ጎዳ ጉዳን ከቃልዓ ብዙሕ ግዜ ዝፀዓረ እዩ። ኦፍ ኮርስ ብቀጠር እዩ ፋንድ ዝኸውን። I don't understand ቀጠር ክሳዕ ክንድዚ ኣንፃር እስራኤል ፑሽ ትገብር ዘላ የዋፅኣ ኮይኑ ድዩ? I don't know። በዚ ኮይኑ በቲ ናፃ ሚድያ ዘለዋ ሃገር እያ ትበሃል እስራኤል። ናብ ንመለስ። ስለምንታይ ንኣልጀዚራ ጠቕላላ ክሰጉዎ ክኢሎም? ኣልጀዚራ ብምስጓጓ ኸ ንእስራኤል እንታይ ዓይነት ግብረ መልሲ ወይ ፊድባክ መፂዋ ካብ ማሕበረሰብ ዓለም? ወላ ሓንቲ። እንታይ ክብለኩም ደልየ? ከምዚ ዓይነት ስጉምቲ ክትወስድ ከለኻ ጋዜጠኛታት ንኣብነት እስራኤል ኣብዚ እዋን እዚ ዝኾነ ይኹን ሓበሬታ ካብታ ዓዲ ምውፃእ ማለት ሓደጋ እዩ። ኣብ ዝሓለፈ ኢራን ምስ ሃረመት፣ ነቲ ዕላማታት ምስ ሃረመት ሓደ ጋዜጠኛ ከም ካልኦት ተራ ጋዜጠኛታት ስኢሉ ውፅኡ። እንታይ ኣውፅኡ እስከ? እቲ ከባቢ ኤርቤዝ ገለመለ ዝነበረ ቦታታት ዝቃፀል ዝነበረ ገለ ምልክት ኣውፅኡ። ኣብ እስር ቤት እትዮም ኣለዉ። ባዕሎም እቲ ስለያ ናይ እስራኤል ዋላ እቲ ወታደራት ናይ እስራኤል ዘውፅዎ ዝነበሩ ንሱ ስለ ዘውፀ ኖ ነቶም ፀላእትና ምትሕባር ጌርካ። ስለዚ ዝኾነ ይኹን ሚድያ ብፍላይ እስራኤል ዘይትፈትዎ ዝኾነ ይኹን ሓበሬታ ካብ እስራኤል ተውፅኡ ብገበን እያ ትኸሶ ዘላ። እዚ ኸ እንታይ እዩ? ኣብቲ ናፃ ዲሞክራሲያ ዶ ናፃ ሓሳብ ምግላፅ ገለመለ ዝበሃል ኖ። ንእስራኤላውያን ኣብኡ ዘለዉ እሞ ምስቲ መንግስቲ ደው ንዝብሉ ጥራይ ዝፍቀድ እምበር ካብኦም ወፃኢ እንድሕር ኮይንካ ዝኾነ ክትገብር ኣይፍቀደካን እዩ። ስለዚ ኣገይን እስራኤል ዲሞክራሲ እቲ ዝበለፀ ገለመለ ዝበሃል ኩሉ ኣብ ምልክት ሕቶ ክኣቱ ዝኽእል ነገራት ምዃኑ ክንፈልጥ ክንክእል ኣለና። ኣብ ሪያሊቲ ንዖም ቻለንጅ ዝገብር ሓበሬታ ብፍፁም ከም ዘይወፅእ እንተወፂኡ እውን ብሰላም ክትነብር ኣይትኽእልን ኢኻ። ከምኡ እውን ጋዜጠኛታት ምቕታል ገለመለ እስራኤል ካብ ነዊሕ እዋን ሕጂ ጥራይ ዘይኮነስ ካብ ነዊሕ እዋን ትገብሮ ዝነበረት እያ። ንመለስ ናብታ Out for. So, Dareen, Blinken is scheduled to meet with Israeli Prime Minister Benjamin Netanyahu. He's also scheduled to meet with Israeli Defense Minister Yoav Gallant, as well as Israeli President Isaac Herzog. And there are indications that he'll be meeting with other Israeli political leaders and figures throughout the day as well. Now, since the killing of Yahya Sinwar, many occasions have heard Joe Biden, the U.S. president, say that he believes that this is the right time for Israel to step back from conflict and try to enter back into ceasefire negotiations. That's what the American administration would like to see. They would like to get a deal done before the U.S. election, which is in 2 weeks from today. But the fact of the matter is, at a time when tensions in the region are at an all-time high, እንታይ ኢና ንርኢ ዘለና? ብሓፈሻ ኣሜሪካ ንእስራኤል ኣብቲ ናይ ምቁራፅ ተኹሲ፣ ኣብቲ ናይ ዘተ ሰላም ዲፕሎማሲ ክትመልሳ እያ ትፍትን ዘላ። ጉድ ላክ ጥራይ ኢኻ ትብሎ። ነተንያሁ ብጀካ ኩናት ካልእ ኣማራፂ የብሉን። ባይ ዘ ወይ እቲ ዘገርም ክፋል ኩናት ክጅምር ከሎ እቲ ሬቲንግ ናቱ ላዕሊ ይወፅእ ኢሎም እቲ ፕራይም ሚኒስተር ናይ እስራኤል። ኩናት ክጅምር ከሎ ተቐባልነቱ ንላዕሊ ኸይድ፣ ኩናት ክዝሕል ከሎ ድማ ውረድ ይብሉ ካብቲ ስልጣን። ስለዚ እቲ ህዝቢ ናይ እስራኤል እውን እንታይ ዓይነት ኣተሓሳስባ እዩ ዘለዎ ንክትኣምኖ ከቢድ እዩ። ምክንያቱ እዚ ሰብ እዚ ኩናት ንክገብር ገድድዎ ኣለዉ ክትብል ትኽእል ኢኻ። ሰላም ክፅውዕ ከሎ ሬቲንግ ናቱ ዝጎድል እንተኮይኑ፣ ኩናት ክጅምር ከሎ ደብዳብ ክገብር ከሎ ሬቲንግ ናቱ ዝድይብ እንተኮይኑ እንታይ ኢኻ ትብሎ ዘላ? ኩናት ኢና ንደሊ፣ ኩናት ግበር። ስለምንታይ ኣብቲ ኩናት ክግበር ከሎ ነታ ዓባይ እስራኤል ዝብልዋ፣ ባይ ዘ ወይ ዓባይ እስራኤል ትበሃል ካርታ ኣላ። ንሊባኖስ ወሲድካ፣ ካብ ሱርያ ዘሎ እቲ ጎላን ሃይትስ ዝብልዎ ወሲዶም ኣለዉ፣ ግን ከተስፍሖ ምኽኣል፣ ቃዛ ለኪምካ ዌስት ባንክ ወሲድካ ገለመለ ነታ ሃገር ንእስራኤል ኣዚኻ ከተዕብያ ዝብል ዓቢ ፕላን ኣለዎም። ዓባይ እስራኤል ዝብል ሕልሚ ኣለዎም ይሳቶም። ልክዕ ከምቲ ተጋሩ ዓባይ ትግራይ ትብል ሕልሚ ዘለዎም፣ ወይ እውን ከምኡ ክገብሩ ዝፅዕሩ፣ እዚኣቶም ድማ እዚኣቶም ዓቕሚ ስለ ዘለዎም ድሮ ገይሮሞ እንድዮም፣ ንእሽተይ ዝነበረት ዕብዮማ እዮም፣ ሕጂ እውን የዕብይዋ ኣለዉ። ነዚ ስለ ዝቐድሑ እዮም ከም እስራኤል ኢና ገለገለ ክብሉ ትሰምዖም ኢኻ። እቲ ናይ ትግራይ ኤሊት ካብኡ ዝቐድሕዋ እያ መስለኒ እታ ዓባይ ንትግራይ ምዕባይ እናበልካ ካብ ኤርትራ መሬት ክትወስድ እንተኽኢልካ ክሳብ ቀይሕ ባሕሪ ክትበፅሕ፣ በቲ ድማ ናይ ኣምሓራ መሬት በቲ ገለ መለ ወሲድካ ነታ ትግራይ ከተዕብያ ዝብል ኣተሓሳስባ ዘሎ ተመሳሳልነት ከም ዘለዎ ኢና ንርኢ ዘለና። ኦኬ፣ እዚ ሓድሽ ነገር ኣይኮነን። እስከ በቲ ካልእ ሚድያ ክንሪኦ እንታይ ማለት እዩ እዚ ዝግበር ዘሎ ዲፕሎማሲ ቅድሚ እቲ ናብቲ ወታደራዊ ምሕላፍና። About Middle East, Ukraine, and BRICS. Welcome back, Scott. Yeah, thanks for having me. And let's start with the US envoy to Lebanon. He talked with political figures, military figures, and right now Antony Blinken is in Israel. What can we understand from the Biden administration's policy in Lebanon? I think the Biden administration is serving as an extension of the Israeli government at this point in time, trying to leverage the murder of Hassan Nasrallah, leverage the acts of terrorism that were carried out by Israel through their pager attack and the ongoing Israeli military campaign, leverage the implementation of the Dahiya, you know, doctrine of collective punishment, named ironically or not ironically for a southern Beirut suburb that was bombed in 2006. We've been using it to describe Israel's collective punishment of the Gazan people, but now we see that they once again are returning to the same southern, you know, suburb of Beirut and applying it against the Lebanese. Somehow the United States is operating under the assumption that the Lebanese are tired of Hezbollah and that the ሕጂ እንታይ ኢና ንርኢ ዘለና እዩ ዝብል ዘሎ። ኣሜሪካ ብሕፅር ዝበለት እዚ ናይ ቶፕ ዲፕሎማት ናይ ኣሜሪካ ዳርጋ ናይ ኣሜሪካ ፕሬዚደንት እውን እዩ ዝበሃል ኣንቶኒ ብሊንከን። ምክንያቱ ንሱ እቲ ወሰንቲ ስራሕ ዝሰርሕ። ባይደን ዝኾነ ነገር ፅቡቅ ስራሕ ወይ ፅቡቅ ነገር ክገብር ኣይትርእዮን ኢኻ። ልክዕ ከምዚ ናይ ኢትዮጵያ ሽማዊ ፕሬዚደንት ምሽ ኣለዎም፣ ከምኡ ኮይኑ ኣሎ ባይደን። ብፍላይ ኣብዚ ዓመት እዚ ክትሪኦ ከለካ እቲ ናይ ኣእምሮ ኩነታት ኣዝዩ ስለ ዘንቆልቆለ ዳርጋ ኩነታት ተቀያይሩ ኢና ንርኢ ዘለና። ስለዚ እዚ ብሊንከን ዳርጋ ከም ፕሬዚደንት ኣክት ዝገብር ዘሎ እውን ክትብሎ ትኽእል ኢኻ። እቲ ክኸውን ከሎ ድማ እንታይ እዮም ዝብሉ ዘለዉ? ዳርጋ ተወሳኺ እግሪ ናይ እስራኤል ኮይኑ ይሰርሕ ዘሎ ኣሜሪካ እምበር ከም ኣሜሪካ ኮይኑ ይሰርሕ የለን። ኩነታት እቲ ኣብ ሊባኖስ ተፈጢሩ ዘሎ ሓጓፍ ድማ ክጥቀምሉ ኣሜሪካ ይፍትኑ ከም ዘለዉ እውን ይንገር። ብኡ ተጠቒሞም ረጂም ቸንጅ ክገብሩ ኣብ ሊባኖስ ንዖም ዝምችእ መንግስቲ ክተኽሉ ይሓስቡ ከም ዘለዉ፣ ነቲ ሊባኖስ ድማ ጠቕላላ እቲ ህዝቢ ክንፅሎ እሞ ንክኣልዮ ብኡ ክጠፍእ ዘበገስዎ መደብ እውን ከም ዘለዎም። ስለዚ ነቲ ዘጋጥም ዘሎ ሓጓፋት ተጠቒሞም ናቶም ፖለቲካዊ ኣጀንዳ ከሳልጡ ይፍትኑ ኣለዉ። ፀገም ግን ኣሜሪካ ናታ ኣጀንዳ ኣለዋ፣ እስራኤል ናታ ኣጀንዳ ኣለዋ። ኣጀንዳታት ናይ ክልቲኦም ይገጣጠም ዶ ኸውን፣ ካልእ እንታይ ፀገም ይፈጥር ኸውን፣ እሱ እውን ነብሱ ዝኸኣለ ብዙሕ ሕቶታት ዝፈጥር ዘሎ ጉዳይ እዩ። ኣሜሪካ ነዚ ሽፋን ትገብር ዘላ ሓደ ካብቲ ዝብልዎ ዘለዉ ነቲ ኩናት ናይ እስራኤል ንኢራን ከተጥቅዖ ትኽእል፣ ንዑ እውን መግትኢ ንክትገብር እያ እዚ ፃዕሪ እዚ ትገብር ዘላ። ልዕሊ ኩሉ እዚ ናይ ብሊንከን ምምፃእ ድማ I think ምስዚ ክተሓዝ ዝኽእል እዩ፣ ምስዚ ሕጂ ንሪኦ ዘለና። A leak of top secret documents. They show Israel's plans to attack Iran. Listen to what the White House says about this. We're not exactly sure how these documents found their way into the public domain. We're deeply concerned, and the president remains deeply concerned about any leakage of classified information. ከም ንሪኦ ዘለና እቲ ሕቡእ ዶኩመንትታት ሓበሬታታት ካብ ስለያዊ መርበብ ናይ ኣሜሪካ ዝወፀ ብዙሕ ኣገዳሲ ምስጢር ዘለዎ ዘውፅእ ስለ ዝኾነ ንኣሜሪካ ድማ ብኣሉታ ዝፀሉ ስለ ዝኾነ እዚ ጉዳይ እዚ ኣብ መንጎ ክልቲአን ሃገራት እውን ወጥሪ ፈጢሩ ከም ዘሎ እዩ ዝንገር ዘሎ። ወሃቢ ቃል ናይ መንግስቲ ኣሜሪካ እንታይ ይብል ኣሎ? እዚኦም ሓበሬታታት እዚኣቶም ከመይ ኢሎም ከም ዝወፁ ኣይንፈልጥን ኢና፣ ብጣዕሚ ድማ ሕማቕ ተሰሚዕና ኣሎ ወይ concerned ኮይና ኣለና። And the president remains deeply concerned about any leakage. እዚ ሓበሬታታት እዚ ከመይ ኢሉ ከም ዝወፀ፣ መን ከም ዘውፅኦ ብጣዕሚ እዩ ዘገርመና ዘሎ። ከመይ ኢሉ ናብ ህዝቢ ክቐርብ ከም ዝኸኣለ፣ that is not supposed to happen። እዚ ከጋጥም ዝግባእ ኣይኮነን። And it is unacceptable when it does so. He deeply concerned about that. ስለዚ እቲ ፕሬዚደንት ይኹን እቲ ምምሕዳር ናይ ባይደን ብጣዕሚ ሕማቕ ተሰሚዕዎ ከም ዘሎን እዚ ክኸውን ዘይግብኦ ምዃኑ እዩ ዝነግር ዘሎ። Really ናይ ብሓቂ ድዩ ከምኡ? ፅንሕ ኢልና ክንሪኦ ኢና። Into the public domain. That is not supposed to happen, and it's unacceptable when it does. So he's deeply concerned about that. Brett Velikovich with us this morning. All right, Brett, this, to me, this borders on treason. The release of information that's helpful to the enemy is a treasonous act. What say you? The leaks are completely unacceptable, and we should definitely be concerned how this happened. I think it's going to be quite difficult, though, to catch those responsible because these documents were also shared with all the Five Eyes allied countries. እንታይ እዮም ዝብሉ ዘለዉ? እዚ ገበን እዚ ከም ሓደ ሃገራዊ ክሕደት፣ ጥልመት ከም ዝውሰድን ክድዐ ከም ዝውሰድን፣ ስለዚ ምስ ዝግባእ መቕፃዕቲ ክግብኦ ይኽእል። ሕጂ ከምዚ ኢሎም ክዛረቡ ከለዉ ናይ ብሓቂ ሃንደበት ዝወፀ እዩ ዝመስል። ግን ንድሕሪት ምልስ ኢልና ሓንቲ ስቶሪ ክበኩም እየ ኣብዚ። ድሕሪኡ ናብቲ ናይ ወታደራዊ ምንቅስቃሳት ክንከይድ ኢና። Let's turn to the US now, where the White House is searching for a leak. Not the plumbing kind. This is an intelligence leak. We told you about it yesterday. A pro-Iranian source released secret US documents on Friday. And what do they show? Israel's battle plans, how they're preparing to attack Iran, what weapons they will use, and what the targets could be. Reports say it ስለዚ እዚ ሓበሬታ እዚ ኣገዳሲ ሓበሬታ እውን፣ እዚ ስለያዊ መርበብ ዘውፅኦ ወይ እውን ካብ ስለያ ናይ ኣሜሪካ ዝወፀ ሓበሬታ ኣገዳስነት ዘለዎ፣ ንኢራን ድማ ንመዳለዊ ክኸውን ዝኽእል ኣገዳሲ ሓበሬታ ዘውፅእ እዩ ነይሩ። እዚ ሕጂ ነዚ ከውፅእ ዝኸኣለ መን ምዃና ቁሩብ ሳጀስት ክትገብር እያ። ብሓፈሻ ግን ሓደ ካብቲ ኢራን መጥቃዕቲ ንኸይትገብር ዘደናጉያ ምኽንያት ዘሎ እውን እዚ ክኸውን ከም ዝኽእል እዩ ዝንገር። ስለዚ እንታይ ክትሃርም እያ፣ ብኸመይ ክትሃርም እያ፣ መዓስ ክትገብሮ ትኽእል፣ እንታይ እንታይ ክትጥቀም ትኽእል፣ እንታይ ዓይነት ኣፅዋራት፣ እንታይ እንታይ ዓይነት ነፈርቲ፣ ነቲ ሎጂስቲክስ ንሳ ክትጥቀመሉ ትኽእል ዝሕብር ስለ ዝኾነ፣ ፀላኢ ንክዳሎ ወይ እውን እቲ ኢራን ፅቡቕ ዝኾነ ምድላው ወይ እውን ምስኡ ዝመጣጠን ግብረ መልሲ ንክትህብ ክሕግዛ ስለ ዝኽእል፣ እዚ ሓደ ዓብዪ ሓደጋ እዩ ነይሩ እዮም ዝብሉ was leaked by some in the US government. In public, the White House is furious. They want to plug this leak. We're deeply concerned, and the president remains deeply concerned about any leakage of classified information into the public domain. That is not supposed to happen, and it's unacceptable when it does. So he's deeply concerned about that. Not everyone buys that, though. Some So ኣብ ቅድሚ ንህዝቢ ከርእዩ ከለዉ ብጣዕሚ ከም ዝተቆጥዑ እዮም ዝገልፁ ዘለዉ። እቲ ሓቂ ግን experts say the US leaked this document on purpose. Why would they do that? Perhaps to build pressure on Israel, or maybe to give Iran a heads up. And it's not unprecedented. The US government is notorious for እዚኣ እያ ትሕቶ። So እዚ ጉዳይ እዚ መን ኣውፅእዎ? ንምንታይ ዕላማ እዩ ወፅዩ? ሕጂ ኣሜሪካ እቲ መንግስቲ ኩሉ ግዜ ከምዚ ናይ ብሓቂ ዘይፈለጠ እሞ ናይ ኣንፅርፅሮት ግብረ መልሲ ሂብ ከም ዘሎ ገይሮም እዮም ገይሮሞ ዘለዉ። ግን ኣሜሪካ ድማ ፈሊጣ ተውፅያ ከም ሓበሬታ ሓድሽ ኣይኮነን እዚ ታክቲክ እዚ። እዚ ከዓ እንታይ እዩ? ዝተፈላለየ ዕላማ ክኸውን ይኽእል እዩ። እስራኤል ስለ ዘይትሰምዖም ዘላ ምናልባት ንክሰምዖማ ፕላናታ ንክትቅይር ኣብቲ እዋን እቲ ሓበሬታ እንተወፅዩ ነቲ ትገብሮ ዘላ መጥቃዕቲ ምድንጓያት ክትፈጥር እያ፣ ሓድሽ ታክቲካት ክትፈጥር፣ ሓድሽ ስልቲ ዲዛይን ክትገብር ኣለዋ። ከምኡ እውን ንኢራን ድማ ሄድስ ኣፕ ዝኾነ ሓበሬታ ክህብዎም፣ ማለት ተዳልዮም ንክፀንሑ፣ ናብ ካልእ ናብ ሳልሳይ ኩናት ዓለም ወይ ናይ ካልእ ሓደገኛ ኩናት ከይቅየር ስለ ስግኣት እውን ስለ ዘለዎ፣ ከምኡ እውን ኣብ ግዜ ምርጫ ስለ ዘለዉ ነቶም ዴሞክራትስ ድማ ብኣሉታ ስለ ዝፀልዎም እዚ ኩናት እዚ ምስ ኢራን ክግበር ዝኽእል ኩናት ክሳብ ምርጫ ዝሓልፍ ከደናጉይዎ ተኮይኖም ነቲ መደባት ናይ እስራኤል ክዕንቅፍዎ ክኽእሉ ኣለዎም። ስለዚ እንታይ ኢና ንርኢ ዘለና ኣብዚ? ኣሜሪካን እስራኤልን ነናቶም ኣጀንዳታት ከም ዘለዎምን ዋላ እውን እኳ ዝተኣማመኑ መሓዙት ተተባሃለ ኣብ መንጎ ግን ብዙሕ ዘየረዳድኦም ነጥብታት ከም ዘለዎን ኣብ ብዙሕ ነጥብታት ከም ዝፈላለዩ ኢና ንርኢ ዘለና። ሕጂ እዚ ኮይኑ ዘሎ መጀመርያኦም ኣይኮነን። ናበይ ገጹ ኸ ክምዕብል ይኽእል? Its leaks. Barely anything stays in the system. It inevitably ends up on American media platforms, and it's not a recent problem either. Let me take you back to 1794. 1794, the US and Britain signed a bilateral treaty. The idea was to settle outstanding issues from America's independence. But a US senator had other plans. He leaked details of this treaty to the public, especially the concessions made by American officials. As a result, the treaty became unpopular. It barely managed to pass the Senate. So እዚ ናይ ምውላቕ ሓበሬታ ወይ እውን ምስጢራዊ ሓበሬታ ሰነድ ምውፃእ ኣብ ኣሜሪካ ልሙድ ተርእዮ እዩ። ኣብ 1794 ድሮ ድሕሪ 10 ዓመት ገለ እታ ኣሜሪካ ትበሃል ሃገር ምስ ቆመት ምስ እንግሊዝ ዝገበርዎ ስምምዕ ገና ከይተፈራረሙ ከለዉ ሓደ ካብቶም ሰኔተርስ ነቲ ምስጢር ናብ ህዝቢ ስለ ዘውፅኦ እቲ ህዝቢ ድማ ነቲ ሓቂ ስለ ዝፈለጠ እቲ ስምምዕ ክሰልጥ ኣይከኣለን። ስለዚ ኩሉ ግዜ ከምዚ ዓይነት ምስጢራዊ ሓበሬታ ምውፃእ ናይ ኣሜሪካ ምስጢር ብዙሕ ግዜ ከምኡ ኢሉ ይወፅእ እዩ። እዚ ከዓ ነቲ ፖሊሲ ንምቕያር እውን ኣገዳስነት ኣለዎ። ብሓፈሻ እውን ጋዜጠኛታት ደልዮም ኣይኮኑን ዘውፅእዎ፣ እቲ መንግስቲ ባዕሉ ዘውፅኦ እቲ ምስጢር እዩ ዝበሃል። Now, this episode tells you a couple of things. One, Washington's leak culture is very old. Some people call it a way of life in the US Capitol. And two, the culprit is often within. Most leaks are not the result of investigative journalism. They are voluntarily revealed by officials. Consider last year's Pentagon leaks. US intelligence on Ukraine, Israel, and South Korea was leaked. And the source? A 21-year-old working in the National Guard. Or the 2010 WikiLeaks. The source was a US soldier and analyst. He shared thousands of documents with WikiLeaks. Now, these were meant to sabotage the US government, to expose Washington, maybe because of a sudden conscience check or maybe some policy differences. But these are lone wolf leaks. They're done by a single government official. Sometimes the government itself is the leak. Like the Plame affair of 2003. Valerie Plame was a secret agent of the CIA. Her own government revealed her identity to the media. They basically blew her cover on purpose. Do you know why? Because her husband opposed the US war in Iraq. And that's a key part of leaks. It's not always about the greater good or accountability. So ብሓፈሻ እቲ መንግስቲ እዩ እቲ ሊክ፣ ንባዕሉ እቲ መንግስቲ ካብኡ እዩ ዝወፅእ። ከምዚ ጋዜጠኛታት ወይ ካልኦት ሃከርስ መፂኦም ኣይኮኑን እቲ ምስጢር ዘውፅዎ፣ ባዕሎም እዮም ዘውፅዎ ንዝተፈላለየ ዕላማ። ምክንያቱ እቲ ሓበሬታ፣ እቲ ምስጢራዊ ሓበሬታ ብዙሓት ሰራሕተኛታት ስለ ዘሎ ኣብቲ መንግስቲ፣ ንዝተፈላለየ ሰባት ድማ ኢንፎርሜሽን ስለ ዝወሃቦም፣ እቲ ሓበሬታ ኣክሰስ ናብቲ ሓበሬታ ስለ ዘለዎም ንሳቶም ቀዲሖም ከውፅዎ ይኽእሉ እዮም። ኦፍኮርስ ንዘውፅኦ ገበናት ብዙሕ መቕፃዕትን ገለመለን ኣሎ እዩ፣ ዋላ ናይ ሞት ፍርዲ እውን ኣሎ እዩ። ግን ኣብዚ ሕጂ ዘለዎ ደረጃ ብሰንኪ እዚ ኩናት ናይ እስራኤልን ናይ ኣሜሪካ ኣብ ልዕሊ ህዝቢ ቃዛ ዝገብርዎ ዘለዉ፣ ክንደይ ሓደ ወታደር ናይ ኣሜሪካ ድዩ ዋላ ክንደይ ነፍሶም ከም ዝቐተሉ ክትፈልጡ ክትክእሉ ኣለኩም። ምክንያቱ እቲ ዝግበር ዘሎ ግፍዒ ናይ ብሓቂ ዘሕስበካ፣ ብፍላይ ኣብ ኤክስ ትከታተል ድሕሪ ኮይንካ በቃ 2 ሰከንድ፣ ሜይቢ 20 ሰከንድ ከማን ተወሰደልካ ስክሮል ክትገብር ተጀሚርካ ኢሚድየትሊ ኣታ ከመይ ዝበልዎ እዮም እዞም እስራኤል ሸይጣውንቲ ክትብል ግዜ ይወስደልካ እዩ። እቲ ግፍዒ ኣብ ልዕሊ ፈለስጢማውያን ዝውረድ I don't know ማለት ዘስካሕክሕ እዩ። ማለት ግፍዒ ኣብ ካልእ ዓለም ይወርድ እንዲ ግን ኣይትሪኦን ኢኻ ከምኡ ጌርካ። ናይ እዚኣቶም ተቐዲሑ እዩ ዝወፅእ። ዳርጋ እቲ ሚድያ ስለ ዝሪኦ ዝረኽቦ ዘሎ ሰባት ከዓ ስማርትፎን ገለ ስለ ዘለዎም ገለ ይወፅእ እዩ። እቲ ስቃይ ኣብኡ ዘሎ ካልእ ዓለም እዩ። ከምኡ ዓይነት ስቃይ ሪከርድ ዝኾነ ኣነስ ሪኤ ኣይፈልጥን እየ። ወላ ኣብ ዩክሬን ኩናት ኣሎ ይበሃል ግን we don't see much። ማለት ትማሊ ሓደ ዓቢ ዜና ኮይኑ ዝነበረስ 12 ኣብ ሃርኪቭ ዝበሃል መጥቃዕቲ ገይራ ራሻ 12 ሰባት ቆሲሎም፣ ቆሲሎም እዚ ዜና ነይሩ። ኣብ እስራኤል 80 ሰብ መይቶም፣ 20 ሰብ መይቶም፣ 200 ሰብ መይቶም ኢኻ ትሰምዕ። እቲ ኣማውታ ድማ ተራ ኣማውታ ኣይኮነን። በቃ ፍንጭልጭል እዩ ዘብሎም እቲ፣ ምክንያቱ ሄቪ ቦምብታት ስለ ዝጥቀሙ ዘለዉ። እዚ ናይ ብሓቂ ኣብ ፍሉይ መድረክ ኢና ዘለና። ሕጂ ናይ ኣሜሪካ ጉዳይ ገዲፍና ናብቲ ካልእ እስከ ሽፍት ንግበር፣ ክምለሶ ኢና ግዜ እንተረኪብና። Naval Symposium. The Indian Ocean Naval Symposium Maritime Exercise, or IMEX 2024, comes to an end in the north of the Indian Ocean with a flotilla of vessels hosted by Iran. ኣብዚ ንሪኦ ዘለና መን ኢና ንርኢ ዘለና? ኢራን ድሮ ምስ ራሽያ ኮይና ሓደ ዓብዪ ወታደራዊ ልምምድ ኣብ ባሕሪ ካብ ፐርሽን ጋልፍ ክሳብ ህንዳዊ ውቅያኖስ የካይዱ ከም ዘለውን መን ይሳተፍ ኣሎ ኣብዚ? With the motto, "Together for a safe and secure Indian Ocean," the drills were conducted with fleets from Russia, Oman, and Iran, with observer delegations from Saudi Arabia, Qatar, Thailand, Pakistan, Bangladesh, and India on deck. This drill መነ መን እዮም ዘካይዱ ዘለዉ ኣብዚ? እቶም ዘካይዱ ዘለዉ ናይ ራሽያ መራኽብ ምስ ናይ ኢራን ኮይነን ማለት እዩ። ናይ ኢራን እያ ትገብር ዘላ፣ ምሳ ናይ ራሽያ መራኽብ ተሓዊሰን ኣለዋ፣ ናይ ዖማን መራኽብ እውን ተሓዊሰን ኣለዋ። ሰለስቲኦም ብሓደ ኮይኖም ይገብሩ ኣለዉ። ተዓዘብቲ ከመን ኣለዉ? ስዑድ ዓረብ ይዕዘቡ ኣለዉ፣ ቀጠር ይዕዘቡ ኣለዉ፣ ባንግላዴሽ፣ ታይላንድ፣ ካልኦት ሓይልታት እውን ኣብኡ ይዕዘቡ ኣለዉ። እንታይ ኢና ንርኢ ዘለና? ባይ ዘ ወይ ነዚ እናገበርኩ ከለኹ ቅድሚ ሓደ መዓልቲ ድዩ ገለ መለ ከዓ ዝረኣኹ ሓበሬታ ስቲል ግን ምስ ግዜ ክንፅር እዩ። ስዑድ ዓረብ ምስ ኢራን ብሓደ ኮይኖም ኣብ ቀይሕ ባሕሪ ወተሃደራዊ ልምምድ ክገብሩ፣ ኣብ ቀይሕ ባሕሪ ኮይኖም ሓባራዊ ልምምድ ክገብሩ። ስዑድ ዓረብ ምስ ኢራን ኢና ንዛረብ ዘለና። እዚ ሽፍት እዚ ተሰሚዑ ዘይፈልጥ እዩ ኣብ ዝሓለፈ 50 60 ዓመት። ምክንያቱ ስዑድ ዓረብን ኢራንን መኣስ ኩናት ይጅምራ፣ መኣስ ይተሃራረማ፣ ከመይ ደኣ እዩ እምበር ብሓደ ክሰርሑ ዝበሃል ናይ ኣሜሪካ ፖሊሲ ኣይፍቅድን እዩ ነይሩ። But things are changing። ዓለምና ትቕየር ኣለና ክንብል ከለና ካብ ዜሮ ተበጊስና ኣይኮናን። ዓለምና ብጣዕሚ እያ ትቕየር ዘላ። እዚ ምቕያር ንምጥጠው ንምባል፣ ነዚ ንምቕያር፣ ነዚ ሰዓት እዚ ንምቕያር እዩ ኣሜሪካ እዚ ህፁፅ ዝኾነ ኩናት ወዲ ኩናት ዝግበር ዘሎ ኩነታት ንሪኦ ዘለና። እስራኤል ንኢራን ክንሃርም ኢና ዝብሉ ዘለዉ ካብ ዜሮ ተበጊሶም ኣይኮኑን። ኢራን ስለ ዝበደለቶም ኣይኮኑን። ኢራን ምስ ካልኦት ሃገራት ተቐደም ንኢራን ፀላኢ ጌርካ ንካልኦት ኢራን ከይትሃርመኩም ክንሕግዘኩም ኢና ብምባል ንስዑድያ ድዩ ንኢማራት ድዩ ገለ ንክትሕዝ ፅቡቕ እዩ ነይሩ። ሕጂ ግን ኢራን ስግኣት ከም ዘይኮነት ይፈልጥዋ ኣለዉ። እምበሺ ኢራን ናይ ንግዲ፣ ናይ ቁጠባ፣ ናይ ወታደራዊ ሓይሊ ሽርክነት ክትገብር ትኽእል ምስኣ ምዃንካ ይርድኦም ኣሎ። ስዑድያ ድማ ተረዲዎም ኣሎ። ምስ ኢራን ተዋጊኦም ከም ዘይዋፅኦም፣ ምስ ኢራን ሰላም ከም ዘዋፅኦም፣ ኣሜሪካ ከተድሕኖም ከም ዘይኮነት። ኣሜሪካ ከተድሕኖም ከም ዘይኮነት፣ ካብ ሑቲ ስለ ዘየድሐነቶም ኣብ ዝሓለፈ ነዳዲ ናቶም ክረም ከሎ ምስ ኢራን ሰላም ክንገብር ኣለና ዝብል መደምደምታ በፂሖም ኣለዉ። ስለዚ እስራኤል ድማ ምስ ኢራን ሰላም ተተገይሩ ኩለን ሃገራት ዓረብ ምስ እስራኤል ጥቡቕ ዝምድና ንክገብራ ክግደዳ ኣይኮናን። ምክንያቱ እቲ ዝዓበየ ፀላኢ ዝበሃል ኢራን ከይትሃርመኩም ተባሂሎም እዮም። ምስ እስራኤል ተዓሪቕኩም ኣሜሪካ ክትሕግዘኩም እያ፣ ከምዚ ክንገብረልኩም ኢና እናተባሃለ እዩ ነይሩ። ኢራን ግን ኣነ ስግኣት ኣይኮንኩም ንዓኹም፣ ምሳና ክሰርሑ ትኽእሉ እዮም፣ ብሓደ ክንሰርሕ ንኽእል ኢና፣ ዝፈላለየና የብለን ክትብሎም ስለ ዝጀመረት ድሮ ስዑድያ ምስ ኢራን ወተሃደራዊ ልምምድ ክትገብር፣ ልዕሊ ኩሉ ድማ ነዚ ትገብር ዘላ ቻይና እያ ብድሕሪ መጋረጃ፣ ራሽያ ትገብሮ ዘላ እዚ። ስለምንታይ? ስግኣት ንሓድሕድኩም የብልኩምን ንስኻትኩም፣ ካልኦት እዮም ዝፃወቱልኩም ዘለዉ። ንሓድሕድኩም ጥቃ ጥቃ ዘለኹም ኩልኻትኩም ድማ ነዳዲ ሃብቲ ዘለኩም ሓደ ዓይነት ዕዳጋ ዘለኩም ሃገራት ኢኹም። ቻይና ብፍላይ ከምኡ እያ ትብል። ስዑድያ ነዳዲ ናትኩም ንሕና ኢና ንገዝኦ፣ ናይ ኢራን ድማ ንሕና ኢና ንገዝኦ። ዘባእስ ምክንያት የብልኩም። ቀደም ኣሜሪካ ነቲ ሓደ ገዚኣ ነቲ ሓደ ትገድፍ ነይራ ትኾን እያ። ሎሚ ኣሜሪካ ምሳኹም ትወዳደር እያ ዘላ ነዳዲ ክትሸይጥ። ኢራን ክትእገድ ክብሉ ከለዉ ነዳዲ ናቶም ዝያዳ ጠለብ ንክረክብ እዩ። ራሻ ክትእገድ ክብሉ ከለዉ ነዳዲ ናይ ኣሜሪካ ዝያዳ ጠለብ ንክረክብ እዩ። ስለዚ ብቁጠባ እውን ክትርእይዎ ክትክእሉ ኣለኩም። ስለዚ እተን ሃገራት ዓረብ ድማ ይርዳእን ስለ ዘሎ ኦፍኮርስ ቅልጥፍ ኢልካ ንኣሜሪካ ኖ ኖ ኖ ኪዱልና ክትብል ኣይትኽእልን ኢኻ። ኣሜሪካ ብዙሕ መስማር ኢትያትሎም ዘላ እያ። በቲ ኮይኑ በቲ ግን ኣብዚ እዋን እዚ ኣሜሪካ ሓይላ እናደኸመ ይኸይድ ስለ ዘሎ ዋላ እተን ስቕ ኢለን ተኣዚዘና ዝኸዳ ዝነበራ ኖ ንሕና እውን ረብሓና ክንገብር ኢና ዝብል ኣዘራርባ ይጅምር ኣሎ። Marked Iran's largest in terms of the number of participants. It was also the fourth joint maritime exercise of the Indian Ocean Naval Symposium member states since the initiative's launch in 2008 to deal with non-conventional and organized security challenges. The drill also involved units from the Islamic Republic of Iran's army and the Islamic Revolution Guards Corps. The two-day exercise began with an experience exchange meeting and briefing session of the participating countries to increase cooperation in implementation. So እዚ እንታይ ኢና ንርኢ ዘለና? ኣብዚ እዋን እዚ ቅድሚ ሕጂ ተራእዩ ወይ ከዓ ተገይሩ ዘይፍለጥ ነገራት ብብዝሒ ክግበር ንርኢ ኣለና። ሃገራት ኩላቶም ወተሃደራዊ ምድላዋተን፣ ወተሃደራዊ ዓቕምናተን፣ ወተሃደራዊ ድልውነት ናተን ንምርግጋፅ ብዙሕ ፃዕሪ ይገብራ ከም ዘለዋ፣ ኣብ መሬት፣ ኣብ ባሕሪ፣ ኣብ ኣየር፣ ኣብ ኩሉ ልምምድ ዝግበር ዘሎ። እዚ ድማ እንታይ ዝገብር ዘሎ? ናይ ርሑቕ መላእኽቲ ካብቲ ቀረባኻ ካብ ጎረባብትኻ ከድሕኑኻ ከም ዘይክእሉ ወይ እውን ካብ ርሑቕ መፂኦም ከነድሕነካ ኢና ዝብሉ ሓይልታት ካብ ጎረባብትኻ ከድሕኑኻ ከም ዘይክእሉ ሃገራት እናተረድአን ይመፅእ ኣሎ። ስለዚ ብዛዕባ እዚ ፕሬዚደንት ኢሳያስ ብዙሕ ግዜ ይዛረብ ነይሩ። ካብ ርሑቕ መፂኦም ጋራንቲ ክንህብ ኢና ዝብሉ ነቲ ዞባ ፀገም ክፈጥሩሉ እምበር መፍትሒ ክኾንዎ ኣይክእሉን እዮም። ቀይሕ ባሕሪ እውን እንተኾነ እተን ኣብኡ ዘለዋ ሃገራት ሓቢረን ተሰሪሐንን ክቆፃፀርኦን ከረጋግኦን ዝኽእላ ዝብል መትከል ነይርዎም። በዚ ኮይኑ በቲ እንታይ ኢና ንርኢ ዘለና? ኣላየንስስ ወይ ከዓ ዝምድናታት፣ ሽርክነታት እናተሓደሱን እናተቐያየሩን መኣዝናቶም ብቕልጡፍ እናቐየሩ ኢና ንርኢ ዘለና። እዚ ከዓ ኩሉ እዚ ምዕባለ ንሪኦ ዘለና ንዞባና ንኤርትራ ልዑል ኣገዳስነት ዘለዎን ኣወንታዊ ዝኾነ ምዕባለን ክንብሎ ንኽእል ኢና። ምክንያቱ ሓንቲ ካብተን ብኣሉታ ትጥመት ዝነበረት እሞ ከዓ ብኩሉ ተነፅሎ ከጋጥማ ዝስራሓላ ዝነበረት ሃገር ኤርትራ ስለ ዝኾነት ኣብዚ ዙርያ ዝነበሩ እቶም ንዓ ዝንፅሉ ዝነበሩ ንባዕላቶም ስለ ዝተነፀሉ ኣብዚ እዋን እዚ ኤርትራ መመሊሳ እቲ ኩነታት እቲ ኣላያንስ ናይ ኣሜሪካ ሓይሊ ኣብቲ ዞባ ኣባና ጥራይ ዘይኮነስ ዋላ እውን ኣብቲ ጋልፍ ስቴትስ እናጎደለ ይኸይድ ምህላው ኣሜሪካ ድማ ካልእ ዓበይቲ ጉዳያት ናይ ቻይና ድዩ ናይ ራሽያ ስለ ዘለዋ ንኤርትራ ሞር ትንፋስ ዝህብ ኩነታት ኢና ንርኢ ዘለና። ንቐፅል ኣብዚ። Of planned scenarios in the sea in the port city of Bandar Abbas in southern Iran. The drill's spokesman, Rear Admiral Mustafa Tajuddini, outlined the plans of the drills. When they arrive at the desired location, they will take control of a unit that has been set on fire and is damaged based on the predetermined scenario. They will continue the drills by extinguishing the fire, conducting a search and rescue operation, and cleaning up oil spills. Upon rescuing the personnel of the damaged እንታይ ኢና ንርኢ ዘለና ኣብዚ እውን? ኢራን በይና ከም ዘይኮነት፣ ንኢራን በይና ገይሮም ነፂሎም ክሃርምዋ እንድዮም ዘልዩ ነይሮም። ኢራን ልክዕ ከምቲ ራሻ ኣብዚ እዋን እዚ ምዕራባዊ ሚድያ ዘጉርዖ ዘሎ፣ ናይ ኢራን ድማ እቲ ተነፅሎ ዝብዎ ዝነበሩ ታክቲክ ይሰርሕ ከም ዘየለ። እዚ ኸ እንታይ እዩ? ዋላ እውን ቻይና መፂኦም ምሶም ትሬን ተዘይገበሩ ብድሕሪ መጋረጃ እቲ ነገራት ዘመቻችኡ ዘለዎ ሰብ እዮም። ቁጠባ ናይ ኢራን ዓንተርዶ ክኸውን ዝገብሩ ዘለዉ ቻይና እዮም። ነዳዲ ናታ ካልእ ንግዲ ዝዓበየ ንግዲ ምስ ኢራን ትገብር ዘላ ቻይና እያ። ስለዚ ንቻይና ይኹን ራሽያ እቲ ተፅዕኖ ናይ ቁጠባ ይኹን ናይ ካልእ ብኣሜሪካን ብኤውሮጳን ዝወርድ ዘሎ ከም ዘይሰርሕ ትገብር ዘላ ቻይና እያ። ቁጠባዊ ጭዋዳ ስለ ዘለዋ ብመንገዲ ቻይና ድማ ካልኦት ሃገራት ምሳሌ ጊበን ድማ ነቲ ስራሕ የሳልጣ ኣለዋ። እዚ ሃገራት ዓረብ ሰላም ተረኺበን ንሓድሕደን ተተረዳድየን እቲ ምትእትታው ናይ ወፃኢ ሓይልታት እናጎደለ ክኸይድ እዩ። ንዓና ድማ ዓቢ ኣድቫንቴጅ እዩ ዝህበና እዚ። ምክንያቱ ዘይተኣደነ ቤዝስ ናይ ምዕራባውያን ሃገራት ኣብቲ በዓል ስዑድያ ስለ ዘሎ ኣብቲ ከባቢ ድሌቶም ፍሌክስ ክገብሩ ዓቕሞም ክንቀሳቀሱ ገለመለ ኩሉ ፍቓድ ኣለዎ። እተን ሃገራት ናፃ እናኾና ልኡላውያን እናኾና ጉዳየን ባዕለን ክቆፃፀራ ተጀሚረን ግን እቲ ምትእትታው እናጎደለ ክኸይድ እዩ። እዚ ከዓ ሓደ ካብቲ ሓድሽ ትረንድ ወይ እውን ሓድሽ ተርእዮ እናኾነ ዝመፅእ ዘሎ እዩ። ሃገራት ዓረብ ግን ካብ ዜሮ ተበጊሰ ጥራይ እውን ኣይኮናን ከምዚ ዝገብራ ዘለዋ። ካልእ ፀገም እውን ኣለወን። ኣብዚ እስከ ንስማዕ። What's been happening on the diplomatic front more broadly between Iran, countries in the Gulf Cooperation Council, how that fits into everything happening in West Asia now. We are very, very honored to be joined once again here by Giorgio Caffaro, who is the CEO of Gulf State Analytics. Giorgio, as always, thanks so much for being with us. Good to be with you guys. Well, great to have you here to sort through all of this. And I guess the first question I want to ask you is, you know, we've seen a lot of Iranian sort of diplomacy in the sense people, I'm sure, have seen the foreign minister flying around to different countries. And I wonder, you know, what you think their overall strategy is in approaching many of these Gulf states with the sort of Damocles sword of the Israeli response to their missile attacks. እዚ ሕጂ ዝያዳ እታ ሕቶ እንታይ እያ? ኢራን ቅድሚ ዝኾነ ይኹን ግብረ መልሲ ምስዘን ጋልፍ ስቴትስ ዝበሃላ ዘለዋ ብዙሕ ዲፕሎማስያዊ ርክባት ክግበር ይረአ ኣሎ። እንታይ እቲ ስትራተጂ፣ ንምንታይ ዕላማ ዘተኮረ እዩ? Happening, and how are you viewing the response we've seen from some of the GCC countries that they've been engaging with? Yeah, good question. So obviously on the 1st of this month, we had the two-way ballistic missile attack that Iran carried out against Israel. And for the past 16 days, the Iranians have been preparing for the expected Israeli retaliation. And Iran has sort of been responding to these circumstances and these threats in sort of a multidimensional way. On one hand, there are these concerns that Iran has about some Arab states potentially assisting the US and/or Israel in what might be a military operation that targets the Iranian homeland or Iranian interests throughout the region. When it comes to the GCC states, the two main concerns in this respect would be that some of the Gulf states permit the Israeli fighter jets to use their airspace, or that some US military bases in the Gulf could be used for such an operation. So ኣብዚ ኩነታት ኢራን ምስዚአን ክትገብሮ ዘለዋ ዝግበር ዘሎ ድሕሪ እቲ መጥቃዕቲ ኣብ እስራኤል ምፍፃማ፣ እስራኤል ግብረ መልሲ ክትህብ ስለ ትኽእል፣ ነቲ ግብረ መልሲ ክትህቦ ትኽእል ብኸመይ፣ ክትቆፃፀሮ ትኽእል ብኸመይ፣ ኮንቴን ክትገብሮ ትኽእል ወይ እውን ብኸመይ ግብረ መልሲ ንዑ ዝኸውን ከተዳሉ ትኽእል። ነዚ ድማ መጀመርያ እተን ሃገራት ዓረብ ኣብኡ ዘለዋ ኣሜሪካ ብዙሕ ቤዝስ ስለ ዘለወን ኣብአን ክሊ ኣየረን ይኹን ነቲ መደበራት ናይ ኣሜሪካ ኣብኡ ዘሎ ተጠቒማ ኣሜሪካ ንእስራኤል ሽፋን ከይትገብረላ ኣይዞሌት ክትገብሮ ክትክእል ኣለካ። እንድሕር ክገብሩ ኮይኖም ድማ ፅቡቕ ዝኾነ ሓበሬታ ክትህቦም ክትክእል ኣለካ። ግልፂ ብዝኾነ ድሕሪ ናትኩም ተጠቂሞም ክንሃርመኩም ኢና። As simple as that። ክሃርሙ ከም ዝኽእሉ ድማ ፅቡቕ ገይሮም ሪኦም ኣለዉ። ተረዲኦምሎም ፅቡቕ ገይሮም ሪኦሞ ስለ ዘለዉ እታ እንኮ ላይፍላይን ወይ ከዓ ኦክሲጅን ናይቲ ሃገራት ዓረብ ድማ ነዳዲ እዩ። ኦክሲጅን ናቶም፣ ምስትንፋስ ናቶም፣ ቁጠባ ናቶም ኣብኡ እዩ ዝምርኮስ። ኣይኮነን እቲ ነዳዲ ናቶም ተሃሪሙሲ እቲ መስመር ናይ ንግዲ ክበላሾ ከሎ እውን ንቁጠባ ናቶም ፅልዋ ኣለዎ እዩ። የግዳስ እቲ ኢራን ትፈጥሮ ዘላ፣ ኣብዚኣ ኩሉ ግዜ ብዙሕ ግዜ ክጥቀስ ኣይሰማዕን፣ እቲ ኢራን ትፈጥሮ ዘላ ወይ ኢራንን እስራኤልን ዝፈጥርዎ ዘለዉ ወጥሪ ነዘን ሃገራት ዓረብ የርብሐን እዩ። ነዳዲ ጃምፕ እዩ ዝገብር። እዚ ኢራንን እስራኤልን ዝፈጥርዎ ዘሎ ፀገም ንራሻ ይጠቕማ እዩ፣ ነዳዲ ይውስኽ እዩ ዋግኡ። ስለዚ ኩሉ ግዜ እቲ ኢኩዌሽን እዚ ዕግርግር ክኸውን ከሎ ዕግርግር ክመፅእ ኣይደልዩን እዮም፣ ግን some kind of ዕግርግር ድማ ነቲ ቁጠባ ናቶም እውን ፖዚቲቭ እዩ። ነዳዲ ንላዕሊ ስለ ዝድይብ፣ ነዳዲ ስለ ዝሸጣ ሰብ መኽሰብ እዩ ዝፈጥረለን። ኮምፕሊትሊ ሰላም እንተኮይኑ እቲ ነዳዲ እውን ይወርድ እዩ ንታሕቲ ገፁ። ብሓፈሻ እንታይ ዝብል ዘሎ ንኢራን፣ ኢራን ነዘን ሃገራት እዚኣተን ክሊ ኣየረን ንከይህባ ቤዛት ናተን ኣብኡ ዘሎ ናይ ኣሜሪካ ንዑ ተጠቒሞም ዝኾነ ነገር ምስ እስራኤል ክተሓበሩ ተፈቲኖም ንእስራኤል ክሃርሙ እዮም፣ ንዓኣን ድማ ክሃርምወን ምዃኖም ነጊሮም ነይሮም። እዚ ከዓ ግሉፅነት ስለ ዘለዎ እተን ሃገራት ዓረብ ድማ ንሕና ክንተሓባበር ኣይንኽእል ኢና ንክብላ ምርጫ ከም ዘለወን እዩ ዘገርል ዘሎ። እዚ ከዓ ክብላ እውን ዝግባአን ኮይኑ ይስምዓኒ። So the Iranians have been very clear to the six GCC states that if there is any sort of cooperation between them and the US-Israeli alliance against Iran in some upcoming attack, that Iran will make them pay a very, very high price. And the Iranians in the past, as we know, we discussed on the show before, back in September 2019, there was the huge attack on the Saudi Aramco facilities. So everyone in the Gulf remembers that episode. Everyone in the GCC knows how easy it would be for Iran and its allies to target the energy infrastructure of the GCC countries. Their economies are totally dependent on oil and gas. So the Iranians know where the GCC states are vulnerable, and they've made it very clear that any cooperation between a GCC country and Israel or the US in such an act of retaliation would come with serious consequences. But at the same time, in recent years, we've seen even the most anti-Iranian members of the GCC, chiefly Saudi Arabia, make huge progress in terms of improving and warming their relations with Iran. ስለዚ እቲ ብሕፅር ዝበለ እቲ ንብሎ ዝፀናሕና እዩ። እቲ ግሉፅ ዝኾነ ኮንቨርሴሽን ምሳቶም ክገብሩ ጀሚሮም ኣለዉ። እዚ ከዓ እቲ ዝኽተልዎ ዘለዉ ፖሊሲ፣ እቲ ነጊሮሞም ዘለዉ ኣብቲ ጉዳይ እቲ ምስኦም ክተሓባበሩ፣ ምስ እስራኤል ኮይኖም ዝኾነ ነገር ኣብቲ ኩናት ኢዶም ተዘይሓዊሶም ዝኾነ ክመፆም ከም ዘይክእል፣ ልዕሊ ኩሉ ድማ ዝኾነ ምስ እስራኤል ክተሓባበሩ ተፈቲኖም ብቐሊሉ ክጥቅዑ ዝኽእሉን ቁጠባ ናቶም ክርመስ ከም ዝኽእልን ቅድሚ ሕጂ ሪኦሞ ስለ ዝነበሩ ኣይኮነን ኢድ ናይ ኢራን ኢድ ናይ ሑቲ እውን ሽግር ክፈጥረሎም ከም ዝኽኣለ ብምልኦም ይፈልጥዎ እዮም። ኣሜሪካ ድማ ዋላ ሓንቲ መፍትሒ ከም ዘየምፀትሎም ንሑቲ፣ ግደፍ ንኢራን፣ ንሑቲ እውን መፍትሒ ክተምፅእ ኣይከኣለትን ኣላ። ስለዚ እቲ ሪስክ ኣብ ቅድሚኦም ዘሎ ሪል ስለ ዝኾነ ናይ ኣሜሪካ ናይ ሓሳብ ወይ እውን ብስነ መጎት ተባሂሉ ዘሎ ክንከላኸለልኩም ኢና ነቲ ዘሎ ሪስክ ከድሕኖም ከም ዘይክእል ስለ ዝፈልጡ ምስ ኢራን ፅቡቅ ዝኾነ ዝምድና ክገብሩ እዮም። እዚ ድማ ንእስራኤል እውን ኣብ ንእትገብሮ መጥቃዕቲ ብዙሕ ዕንቅፋት ክፈጥር ዝኽእል እዩ። ምክንያቱ ክሊ ኣየር ቤናይ ብውሱን መንገዲ እያ ክትመፅእ ትኽእል ማለት እዩ። ንዑ ድማ I don't know፣ እቲ መጥቃዕቲ ምስ ተገበረ ጥራይ ኢና ክንዛረበሉ ንኽእል። ምክንያቱ እስራኤል በዓል ኣዴኹም ትፈልጡ ኢላ እንተኸይዳቶም እውን እኮ ዝገብርዎ የብሎምን ዝብል መረዳእታ እውን ኣሎ። ምክንያቱ ሃገራት ዓረብ ንእስራኤል ስለምንታይ በዚ መፂኺ ኢሎም ደው ከብልዋ ዝኽእሉ ዓቕሚ ዘለዎም ኣይኮኑን። So at the same time, the Iranian message to Saudi Arabia and others in the GCC is that if you respect our interests, we will also respect your interests, and we are very interested in continuing to improve our relations, but that obviously requires not doing anything to assist the Americans or Israelis in some sort of a military operation against Iran. ካልኣይ እዚ ሃገራት ዓረብ ብዙሕ ግዜ ዘይጥቀስ ማለት እዩ። ሃገራት ዓረብ ስዑድያ ድዩ እዘን GCC ዝበሃላ ሃገራት ምስ ኢራን ከምዚ ዓይነት ዝምድና ክገብራ ከለዋ ሓደ ነገር እዩ ዝርድኦ፣ ንህዝቦም እውን የሕጉሱ ኣለዉ ይፈልጡ እዮም። ንኣሜሪካ ከየሕጉስዋ ክእሉ እዮም፣ ንህዝቦም ግን የሕጉሱ ኣለዉ። ምክንያቱ ህዝቦም እቲ ኣብ ቃዛ ዝወርድ ዘሎ ቃንዛ ማራ ከም ዝስምዖም ይፈልጡ እዮም። ንህዝቢ ቃዛ ድማ ብትኽክል ክሕግዞም ዝፍትን እንተሎ ወይ እውን ነቲ ናቶም ቃንዛ ግብረ መልሲ ክህብ ዝኽእል ኢራን ጥራይ ምዃኑ ይፈልጡ እዮም። ስዑድያ ይፈልጡ፣ እቲ ህዝቢ ስዑድያ ይፈልጥ፣ ህዝቢ ግብፂ ይፈልጥ፣ ህዝቢ ናይ ቱርኪ ይፈልጥ፣ ኩላቶም። እታ እንኮ ተስፋ ዘለዋ እንታይ እዮም ዝብሉ ክትሰምዑ ኢኻ ኣብዚ ናይ እስላም ሚድያ ወይ እውን ናይ እስላም ክብል ከለኹ ኣብዚ ሃገራት ዓረብ ዘሎ ማእከላይ ምብራቕ ዘሎ ሚድያ እቲ ህዝቢ ዝብሎ ማለት እዩ። ብጀካ ሑትን ብጀካ ሕዝብላን ከምኡ ድማ ኢራንን ንህዝቢ ፈለስጤን ስጉምቲ ዝወስደሎም ወይ እውን ብዛዕባኦም ብዛዕባ ቃንዞም ግብረ መልሲ ክህብ ዝኽእል ዓቕሚ ዘለዎ የለን። እቶም ካልኦት ኩሎም ሳክት ኣብ ወረቐት እዮም ሓያላት ዝመስሉ፣ ብኣፎም እዮም ጠራራዕ ክብሉ ዝኽእሉ፣ ዋላ እውን ትርኪ ወሲኽካ ዝኾነ ይኹን ስጉምቲ ክወስዱ ዝኽእሉ ብሕም ክብሉ ዝኽእሉ ኣይኮነን፣ ብረብሓ ዝተታሕዙ እዮም። By the way ቱርኪ እዚ ኩሉ ከም እናበለት ከላ ንእስራኤል እቲ ስቲል ወይ ሓፂን ትሸጠላ ዘላ፣ ካብ ኣካል ነገራት እውን ተመሓላልፈላ ዘላ ንግዲ ስለ ዘለዎም ካብ ቀደም፣ ስለዚ ረብሓታቶም ከጉድሉ ዘይደልዩ እዮም። እዚ ስለ ዝኾነ ድማ እታ እንኮ ነዚ ኩነታት እዚ ብተሪር ኣንጻር እስራኤል ደው ኢላ ዘላ ብዙሕ ዋጋ ትኸፍል ዘላ ኢራን ስለ ዝኾነት ህዝቢ ናይ ሃገራት ዓረብ ንኢራን ክብሪ ኣለዎ እዩ። ዋላ እቲ ፖለቲካ ናቶም ኣይቀበሎ፣ ነቲ ኣብዚ ናይ ፍልስጤም ዝኽተሎ ዘሎ ግን ብዙሕ ክብሪ የውህቦም ኣሎ። እዚ ኸዓ እዞም መራሕቲ ናይ ዓረብ ምስ ኢራን ጽቡቕ ዝምድና ክገብሩ ከለዎም ኣንጻር እስራኤል ምዃኖም ስለ ዝነግር ብህዝቦም ተቐባልነትን ክብርን ይወሃቦም እዩ። ምስ እስራኤል ጠጠው ክብሉ ከለዉ ንኣሜሪካ ክሕጉሱ ይኽእሉ፣ ንእስራኤል ክሕጉሱ ይኽእሉ፣ ህዝቦም ግን ቂምታ ከም ዘለዎ ምናልባት ዕድል ስለ ዘይረኸበ እምበር ዕድል ተረኺቡ ኣብ ገለ ፖይንት ክኣልዮም ከም ዝኽእል እውን ኣንጻር ህዝብኻ ምኻድ ዋላ ኣሜሪካ ትከላኸለልካ እምበር ናቱ ነብሱ ዝኸኣለ ሪስክ ከም ዘለዎ ምግንዛብ እውን ኣገዳሲ እዩ። ኦኬ፣ ንመለስ ኣብቲ ናይ ማእከላይ ምብራቕ። Lebanese are looking for a way out of this crisis that was brought onto them by the Israelis. And I don't see this succeeding. It doesn't mean that there won't be some fissures that are discovered in Lebanon. But the fact of the matter is, the Lebanese people know who's responsible for what's happening to them, and that is the Israeli government, and by extension, the American government. Hezbollah is far from defeated. Hezbollah is putting up very stiff resistance in southern Lebanon and is striking Israel as we speak. The notion that somehow Benjamin Netanyahu was going to be able to create the conditions for the return of 60,000 settlers to the north, which was So እንታይ እዩ ዝበሃል ዘሎ? ብሓፈሻ ዋላ እውን ኣብቲ ሚድያ ክዛረቡ ከለዉ እስራኤል ብዙሕ ዓወታት ኣመዝጊባ ከም ዘላ ነቲ መርሕነት ናይ ሕዝብላ ስለ ዘጥፈአቶ እቲ ቃልሲ ኣብ ሊባኖስ ዘሎ እውን ከም ዝተዓወተቶ ዝዝረብ ነገራት እውን ኣብ ክውንነት ዝተመርኮሰ ከም ዘይኮነ፣ ምኽንያቱ ኣብ እቲ ሕዝብላ ዝበሃል ሓይሊ ከም ዘለዎን ስቲል ነቲ ሰሜን ክፋል ናይ እስራኤል ይሃርም ከም ዘለዎን ቀደም ዘይሃርሞ ዝነበረ ቦታታት በዓልቲ ከተማ ሃይፋ ዝበሃላ እውን ብዙሕ ሽግር ፈጢርለን ከም ዘሎ፣ ስለዚ ሕዝብላ ስቲል ሓይሊ ከም ዘለዎ እዩ ዝንገር ዘሎ። እስራኤል ድማ ነቲ ህዝቢ ኣብ ሰሜን ዘሎ ከባቢ 60,000 ተመዛቢሉ ዘሎ ህዝባ ክትመልሶ እያ ዝበሃል ዘሎ፣ ምስዚ ሕጂ ዘሎ ኩነታት ክኸውን ከም ዘይክእል፣ ብሓፈሻ ብዙሕ ነገር ክሸፋፍኑ ብዲፕሎማሲ፣ ብሽም ዲፕሎማሲ ክሸፋፈን ዝፍተን ነገራት ኣሎ፣ ግን ከምቲ ዝደልይዎ ይኸደሎም ከም ዘየሎ። Stated goal and objective in going into Lebanon to begin with has been dashed. It isn't going to happen. In fact, you're probably going to see tens of thousands more Israelis flee their homes in Haifa and surrounding areas because of the continued Hezbollah bombardment. And it will continue. Hezbollah has prepared for this conflict for some time now. Israel has not inflicted fatal harm. And in fact, it's Israel that's suffering, you know, near fatal harm. Their military is on the cusp of collapse, physical collapse. They're exhausted, moral collapse. They're demoralized. You know, you're starting to see people talk about high suicide rates as people return from Gaza. You know, these are soldiers who went to Gaza, thought they had cleared an area, were withdrawn. Now they have to go back and they find that they haven't cleared anything, that they have to go back and reoccupy the same territory, territory that is stained with the blood of their comrades who died earlier, now new blood from the people that are dying, and these soldiers can't take it anymore. Israel was not conditioned to fight a war of this length. The military is So እንታይ ዝብል ዘሎ፣ ብሓፈሻ እቲ ኩናት ዝካየድ ዘሎ ብፍላይ ንፈለስጤማውያን ኣማራፂ ስለ ዘይብሎም እዮም ዝዋግኡ ዘሎ። እቲ ወታደራት ናይ ሓማስ እቲ ዝገብርዎ ዘለዉ ቃልሲ ወይ እውን ንዝኾነ ይኹን ዕላማ ዝቃለስዎ ዘለዉ ስለምንታይ ይቃለሱ ከም ዘለዉ ኤቭሪ ደይ ይርእይዎ ኣለዉ። ኣቦኦም፣ ኣዲኦም፣ ጎረባብቶም፣ የሕዋቶም ኩሎም ክቕተሉ ይርእዩ ኣለዉ። ስለዚ እቲ ሕራነ ንሰማይ ዝድይብ ነቶም ናይ ሓማስ ተቓለስቲ፣ እቶም ናይ ሕዝብላ ተቓለስቲ ኣብዚ እዋን እዚ እቲ ሕራነ ናቶም ወይ እቲ ሕርቃን ናቶም ሰማይ ዝድይብ። ስለምንታይ ይቃለሱ ከም ዘለዉ ኤቭሪ ደይ ሞቲቬሽን ኣየድልዮምን እዩ፣ ይርእይዎ ኣለዉ። እስራኤላውያን ወታደራት ግን መንግስታዊ ወታደራት እዮም። ከምዚ ዓይነት ውግእ ክዋግኡ ደስ ክብሎም ኣይክእልን እዩ። ምስ ዓቢ ጸላኢ ከምኦም ንሃገሮም ክወርር ዝመጸ ወይ ገለ ዝገበረ እምበር ከድካ ቆልዓን ሰበይትን እናቐተልካ እሞ ኸዓ ንዖም ክትቀትል ክትብል ክቐትሉኻ ከለዉ፣ ዋላ እውን ቀቲልካ እውን ዘይትሕጎሰሉ፣ ንኣብነት ክትሓርቕ ትኽእል ኢኻ፣ ንጸላኢኻ ድርዕም ከተብሎ ከለኻ ክትሕጎስ ትኽእል ትኸውን። ንጸላኢኻ ትድርዕሞ ኣለኻ ዲኻ ኣይትድርዕሞን ዘይትፈልጥ፣ ግን ቆልዓ ሰበይትን ትቐትል እንተለኻ፣ ጥዑይ ሰብ እንድሕር ኮይኑ እቲ ወታደር ናይ ኣእምሮ ጸገም ከጋጥሞ እዩ። ኣብ ገዝኡ ምስ ከደ ምስቲ ዝርእዮ ዘሎ ዝገብሮ ዘሎ ኩነታት ኮንፍሮንቴሽን ምስ ነብሱ ክዕልል ክጅምር እዩ። ድሕሪ ቆልዓን ሰበይትን ኣብ ገለገለ ንርእዮ ዘለና፣ ሰበይቲ ምስ ደቃ ክትከይድ ከላ ኣብ መኪና ትህረም ወይ እውን ኣብ ገዛ ቆልዓ ምስ ሰበይቲ ከለዉ ይቕተሉ። ስለዚ እዚ ነገራት እዚ ትገብር እንተለኻ ገሊኦም ኢንጆይ እናገበሩ እዮም ዝገብርዎ። ቪድዮታት ኣሎ፣ እቶም እስራኤላውያን ሪኦም እቲ ገዛውቲ ይስእልዋ ቦምባ ይትብሎም ማለት እዩ። ሓማስ ኣሎ ድያው we don't know። ገዛውቲ ከቃፅሉ ከለዉ ቦምባታት ግን ንርኢ ኣለና። ኣብ ሓማስ እውን ኣብ ሊባኖስ እውን ከምኡ። ትማሊ ጥራይሲ ኣብ ክልተ ዝረኣኹዋ ቪድዮታት ጥራይ ኣብ ማእከል ከተማ ናይቲ ሃገር ፓላሶታት እዩ። ኣብ እግሩ ድዮም ገለ ዝሃርምዎ ክንዲ ገለ ፓላሶ እዩ ርኽምሽ ኢሉ። ኣብኡ ዝነበሩ ሰብ there is no way ካብኦም ከድሕኑ። እቲ ፓላሶ ሲ ሸሞንተ ደርቢ ወይ ሸውዓተ ደርቢ ነይርዎ ተኮይኑ ኣብ መሬት ወሪዱ ብምሉእ። ከምዚ ድማ ብዙሕ ግዜ እዩ ዝረአ። ስለዚ እቲ ኣብኡ ዝነበረ ሰብ ሰብ ኣይነበረን ክትብል ኣይትኽእልን ኢኻ። ኣብ ማእከል ከተማ እዩ። ኣብኡ ዝነበረ ሰብ has no chance። ስለዚ ከምዚ ትገብር እንድሕር ኮይንካ ንምንታይ ዕላማ ኢኻ ከምኡ ትገብር ዘለኻ? እቶም ወታደራት ሱሳይድ ሬት ነብሰ ቅትለት ገለ መለ የጋጥሞም እዩ። ምክንያቱ ሕማቅ ጥራይ እናገበረ ዝውዕል ዘሎ ኣብ ሪያሊቲ ምስ ነብሱ እውን ፅቡቅ ክነብር ኣይክእልን እዩ። ምክንያቱ ኩናት ክኸውን ከሎ ንኣብነት ዩክሬን ራሽያ ፊት ንፊት ሰራዊት ዝዋጋእ ዘሎ ፊት ንፊት እዚ ሕጂ ውግእ እዩ። ፀላኢኻ ከጥፍኣካ ንስኻ ተጥፍኦ ኢኻ። ክልቲኦም ሓይሊ እዮም። ኣብ ከተማ ንዘሎ ኣብ ሲቪል ዘሎ ግን እቲ ውግእ ነቲ ወተሃደር እውን ከቢድ ውግእ ክትፈልጡ ዘለኩም። ልክዕ ከምዚ ኣሜሪካ ኣብ በዓል ዒራቅ ክገብሩ ከለዉ ከምኡ የጋጢሞም። እቶም ኣብኡ ዝዋግኡ ዝነበሩ ብዙሕ ናይ ኣእምሮ ፀገም የጋጢሞም ኣብ ዓዶም ምስ ተመለሱ ማለት። እዚ ዚታት እውን ምግንዛብ የድሊ። He's not psychologically prepared to fight a war of this length or of this cost. And now they're doing the same thing in Lebanon. You have Israeli soldiers saying they do not want to go to Lebanon because they know what it is. It's a death trap, literal death trap. If you go to Lebanon, you will die. You will see people die, your fellow soldiers, because you can't defeat Hezbollah. You're fighting on their terrain. Every step you take into Hezbollah is a step closer to the ambush that's inevitably going to take place, that takes your life and the life of your comrades to your left and your right. The Israeli army is broken. That doesn't mean that they can't fight. Of course they can fight. They have technology, they have the ability. But, you know, this is not the military that you want to be building a policy that is predicated on Israeli military dominance. This is not a dominating military. It's a military that's has proven that it's not invincible in its military that is So እቲ ሕጂ ድማ ናብ ሕዝብላ ክኸዱ ከለዉ፣ ኣብቲ ሊባኖስ ክኣትዉ ከለዉ፣ መመሊሶም ናብ ሽግር እዮም ክኣትዉ። ምክንያቱ ንዓመታት ዝተዳለውሉ፣ እስራኤል እንታይ ዓይነት ዓቕሚ ከም ዘለዎም፣ ከመይ ከም ዝኾኑ ስለ ዝፈልጡ፣ ብምሉእ እቲ መሬት ተቋዓዓተ እዩ። እዚ ድማ again ንዓታቶም ግዳይ ክገብሮም፣ ግዳይ ሞት ክገብሮም ስለ ዝኾነ እቶም ሰራዊት ይፈልጡ እዮም። ናይ ሞት ድሮ ቪድዮታት ቀሪሖም ዘውፅእዎ ኣለዉ። ኣብ ኖርማል ቦታ ጠጠው ኢሎም ከለዉ ካበይ ኮይኖም እዮም ዝርእይዎም? በንቂሮም እዮም ዝገድፍዎም። ስለዚ መዓት ሞት እዩ ዘጋጥም እውን። እዚ ድማ ነቲ ሰራዊት ናይ እስራኤል ንሓደ ዓቢ ዕላማ ወይ እውን ንምንታይ ዕላማ ይቃለስ ኣለዉ ንጹር ከይከውን ይኽእል እዩ። እዚ ከቢድ ምዃኑ እዩ ዝነግር ዘሎ። ብሓፈሻ እዚ ኲናት እዚ ጠጠው ክብል ኣሎ። እቲ ነተንያሁ ለቢሙ ኣብ ጣውላ ኮፍ ኢሉ ዝገበሮ ኲናት ኣይወሓዶን። ኮፍ ኢሉ ኣብ ጣውላ እሂን ምሂን ኢሉ ክፈትሖ እንተኽኢሉ እቲ ዝበለጸ ኮይኑ ይስምዓኒ። ብሓፈሻ ግን እቲ ናይ እስራኤል ጉዳይ ቀሊል ጉዳይ ከም ዘይኮነን ነቲ ዞባ ሙሉእ ድማ ካልእ ፎርማ ንክሕዝ ይገብሮ ከም ዘሎን፣ እንተስ ንጽቡቕ እንተስ ንሕማቕ እቲ ዞባ እቲ ኮምፕሊት እናተቐያየረ ይኸይድ ከም ዘሎን እቲ ዝምድናታት ናቱ እናተቐየረ ይኸይድ ከም ዘሎ ንርኢ ኣለና። ናይ ሎሚ ኣርእስቲ ኣብዚ ክውድእ። ላይክ ምግባር፣ ሰፖርት ምግባር፣ ኣባላት ናይዚ ቻነል ብምዃን ደግፉ እናበልኩ ናይ ሎሚ ኣርእስቲ ኣብዚ ክኸይድ እየ። ኣብዚ ክውድእ ምስዚኣ ኣገዳሲት ለበዋ ክገድፈኩም። ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኾይንና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ባንክ ብናጻ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለጸ እዩ። ቁጽሪ 2፣ ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንጽባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መጽሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ጽባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና። ኣቲኹም ርኢኹም ሓበሬታ ውሰድዎ፣ ብርግጽ ድማ ክጠቕመኩም ይኽእል።